ብጣዕሚ፣ ብጣዕሚ፣ ብጣዕሚ ወልፊ ናይ ምንባብ ኣለኒ። ከምዚ ኣልኮሊዛቶ ሰብ ምሻሉ ብዘይ መስተ ዘይንቀሳቐስ፣ ኣነ ኸኣ ብዘይ መጽሓፍ ክንቀሳቐስ ኣይክእልን እየ። ስቕ ኢለ ከንብብ ኣለኒ ናይ ግድን። ኣዚኻ ዕድለኛ ኢኻ። መጽሓፍ ዘንብብ ሰብ ኣብ ገዝኡ ኮፍ ኢሉ ብዙሕ ተመክሮ ከጥሪ ይኽእል እዩ። ሰብ ከንብብ ኣለዎ። ዘንበበ ይዕንብብ ከማን ዝበሃል ምስላ ኣሎ። ብዘይ መጽሓፍ ከመይ ኢልካ ክትነብር ትኽእል? ኦ፣ ንፋዕ ኣንባቢ ኢኻ ትመስል። እንታይ ዓይነት መጽሓፍቲ ኢኻ ከተንብብ? ብዙሕ፣ ብዙሕ፣ ብዙሕ። እንታይ እሞ ክብለኪ እየ? ማለት ከምዚ መሪጸ ኣይኮንኩን ዘንብብ። ዘጋጠመኒ እየ ዘንብብ። ኦ፣ ብጣዕሚ ጽቡቕ እምበር። ናይ መን መጽሓፍ ኢኻ ከ ዝያዳ ተድንቕ? ናይ ኩሉ፣ ናይ ኩሉ። ከምዚ ፈላለየ ኣይኮንኩን ዝንብብ። ክገርመኪ ብዙሕ ዝፈትዎ መጽሓፍቲ ኣሎ። ኣብ ርእሰይ ዝተወቕረ መዓት መጽሓፍቲ ኣሎ። ኣይተረዳእካንን። ዝብለካ ዘለኹስ ብፍሉይ ተድንቖ ደራሲ ኣለካ ድዩ? እንታይ ደኣ እዛ ሕቶ ናባይ ጥራይ ክዒኽያ እሞ። እስኺ ተድንቕዮ ደራሲ ተትነግርኒ ንዓይ ደስ ምበለኒ። ጸገም የለን። ግን እንታይ ዓይነት መጽሓፍቲ ኢኻ ተንብብ? ማለተይሲ በየናይ ቋንቋ ተጻሕፈ ኢኻ ዝያዳ ደስ ዝብለካ? ኦ፣ ሓቂ ሓይሽ ትግርኛ ጥራይ እንድየ ዘንብብ። ዋላ እንግሊሽ ከማን የንብብ እየ፣ ግን ተተርጒሙ ብትግርኛ ማለት እዩ። እሞ ካብ ናይ ሃገርና ደረስትስ ተድንቖ ኣለካ ማለት እዩ? ግድን እምበር። ቅድም ንስኺ እሞ ንመን ኢኺ ተድንቒ እሞ ንገርኒ፣ ሽዑ ኸኣ ናተይ እነግረኪ። ናይ ዓድና ደረስቲ ኩሎም ንፉዓት እዮም። ንኹሎም ኣዝየ እየ ዘድንቖም። እሞ ደሓን፣ እቶም ቀንዲ ምሻሉ፣ ቀንዲ ድምስጡኺ፣ ቀንዲ ድምስጡኺ እስከ ንገርኒ። ብዙሓት እዮም እኮ። ዶክተር ክብረኣብ ፍረ። እዋ፣ ናይ ዶክተር ገዲፍኪ ተዛረቢ። ቀጽሊ፣ ቀጽሊ፣ ቀጽሊ። መምህር ሙሳ ኣሮን። እውይ፣ እውይ፣ ናይ